مستيات بيتنا سلام كما يتوعلو كبرات تخاتلتنا تولدتي دك معربا ناب مدلاو مستيات بيتنا زلاخو هزوص اوانا ودبدابيلو ناو خنبلكم عقب بجبننيا سرعة قدف اب معربان كبابيون زفصم زلو بدل كم زفلت سرعة قدف اب زحلف عمتات اب چفچاف حزب تግራይ ንምስታፍ ደቅኹምን ሰብኡትክንን ኣምጽእዎም ብምባል ኣብ ማዕረባን ከባቢኡን ስድራ ቤታት ካብ ገዝኦም እናውፀ ራሲዎምን ዓሚጽዎምን እዩ ነፍሰ ጸራት ኣይብል ሓራሳት ሽማግለታት ኣይብል ሕሙማት ካብቲ ምዉቕ ገዝኦም ኣውፂኡ ጉሒፍዎም ኣባይቶም ብምዕጻው ንብረቶም ኮነ ጥሪቶም ዘሚትዎም እንዳ ቤተ ዘመድ ከይሓድሩ ካብ ኣሕዋት ደቂ ዓዲ ሓገዝ ከይመጾም ብጽኑዕ ተኸታቲሉ ኣደዳ ቁሪ ጥሜትን ጓህን ገይርዎም ኣብ ከባቢ ማዕረባ እትርከብ ሓንቲ ዓዲ ማለት ኣብ ዓደ ብዑር ኣቐዲሙ ስርዓት ህግደፍ ሓደ መንእሰይ ብጥይት ቀቲሉ ከም ዝነበረ ይፍለጥ ብዘይ ፈቃዶም ካብ ትሕቲ ዕድመ ክሳብ ደቂ 70 ዓመት ዘለው ኣቦታት ከዓ ገፊፉ ወሲድዎም ንኣብይ ኣሕመድ ክብሉ ድማ ኣብ ዘይምልከቶም ኩናት ተሳቲፎምን ጠፊኦምን ከምዚ ዝኣመሰለ ፍጻመ ኣብ ኩሉ ኤርትራ እኳ ተመሳሳሊ ሽግር እንተሎ ንሎሚ ግን ነቲ ብቐረባ ንፈልጦ ህዝቢ ማዕረባ ድምፂ ንኸውን ኣለና ነገራት ከምዚ ኢሉ እናሃለወ እዚ ኣረመናዊ ስርዓት ህግደፍ ሕጂ እውን ዘስካሕክሕ በደል ኣብ ልዕሊ ሲቪል ህዝቢ ማዕረባን ከባቢኡን ይፍጽም ኣሎ ኣባይቲ ብምዕጻው ሰይትስውእ ትኹን ኣይትኹን ሰብኣያ ኾነ ሓደ ውላዳ ኣብ ግንባር እናሃለወ ነቲ ሓደ ከም ሓሙስ ዝተረፈ ውላድኪ ኣምጽዮ ብምባል ገዛ ዓጽዮም መግዛእቲ ዘይፈጸሞ በደል ኣብ ህዝቢ የውርድ ኣለዉ በዓል ቤታን ውላዳን ኣብ ግንባር እናሃለዉ ዝተረፈ ውላድኪ ኣምጽዮ ትበሃል ውላደይ ልዕሊ ዓቕመ እዩ በዓል ሓዳር እውን እዩ ተበለት ዕድሚኡ ብዘየገድስ ኣደ ተላቶ ክትግፋዕ ኣለዋ ገዛኣ ድማ ይዓጽዎ ኣለዉ ከምቲ ኣቐዲምና ዝበልናዮ ኣብ ዓደ ብዑር ኣብ ዝሓለፈ ስርዓት ህግደፍ ንሓደ ውልዶ መንእሰይ ብጥይት ቀቲሎሞ ነይሮም ሕጂ እውን ናቱ መቐጸልታ ብዕለት 18 መስከረም 2025 ኣብ ማዕረባ መንእሰያት ኣብ ማእከል ዓዶም ኣብ እንዳ ሻሂ ሓቢሮም ይጻወቱ ኣብ ዝነበሩሉ ሃንደበት ዘይፈልጥዎም ወተሃደራት ንዝነበርዎ ገዛ ብምኹሕኳሕ ክፈትዎ ምስ በልዎም እቶም መንእሰያት ፈሪሖም ኣይከፈቱን እቶም ወተሃደራት ግን ኣድራጋ ጠያይት ስለ ዝተኮሱ ማዕጾ ተኸፍተ ክልተ ካብቶም ሲቪል መንእሰያት ብጥይት ተሃሪሞም ንሓደ እውን ብኢዶም ቀጥቂጦሞም ኣብ ማዕረባ ዝነብሩ ወተሃደራት ኣለዉ እዮም መንነቶም በታን ከይፍለጥ ግን ካብ ካልእ ቦታ መጺኦም ነዚ ስርሒት ክሰርሑ ተገይሩ እቶም ዝሃደሙ ገዲፍካ ነዞም ሰለስተ ወላ ሓንቲ ገበን ዘይብሎም መንእሰያት መንነቶም ብዘይፍለጡ ወተሃደራት ክጭፍጨፉ ገይሮሞም ማህረምቶም ህዝቢ መታን ከይሪኦ ከይወዓዋዕን ተባሂሉ ናብ እንዳ ግንባር ወተሃደራዊ ሕክምና ተወሲዶም ይሕከሙ ኣለዉ በዚ እከይ ሽፍታዊ ተግባር ድማ ህዝቢ ኣብ ሓዘን ይነብር ኣሎ ንሕና ቅዱሳት ደቂ ማዕረባ ነበርቲ ወፃእ ሃገር ነዚ ተግባር ብትርኢና ንኹንኖ ዝኾነ ሰብ ተዛሪብካ ኣይተዛሪብካ ዝቕየር ነገር የለን ዝብል ክህሉ ይኽእል እዩ ንሕና ግን ብኸምዚ መልክዕ ብጽሑፍን ብማዕከናት ዜናን ንሰዶ ኣለና ልዕሊቶም ገበርቲ እከይ ወተሃደራት ኣብ ጎኒ እቲ ስርዓት ኮይንኩም እንዳጠቆምኩም ማለት እናሓስኹም ስቓይ መንእሰያትን ስቓይ ህዝብን ተናውሑ ዘለኹም ደቂ ዓዲ ኣለኹም ነቲ ነባሪ ህዝቢ ገዲፍኩም ምስቲ ደመኛ ህዝቢ ዝኾነ ብጀካ ዕንወት ሓንቲ ጥቕሚ ዘይብሉ ስርዓት ህግደፍ ብምውጋንኩም ጽባሕ ከተዓሰኩም እዩ ስለዚ ኩሉ ወዲ ዓዲ ብፍላይ ምምሕዳር ዓዲ ናይዞም ዓመፅቲ መንነት ክሕዝን ክስንድን ይግባእ ምኽንያቱ ንኹሉ ግዜ ስለ ዘለዎ ቅዱሳት ደቂ ዓዲ 24 ጥቅምቲ 2025 ولدي أنتم أبوتات أتنادتات يأكل سقايكم يودا أنتم ولدي يأكل من ما يقودا أنتم ولدي أنتم أبوتات أتنادتات يأكل حزنكم يسعى أنتم ولدي أنتم أبوتات أتنادتات يأكل بدك مشيقال
أنتم ولدي أنتم أبوتات أتنا الديتات يأكل كولود مشغرات أنتم ولدي أنتم أبوتات أتنا الديتات يأكل بقاهي محرار أنتم دكي أنتم أحواتي أنتنا حاتي يأكل أنبا أنتم دكي أنتم أحواتي أنتنا حاتي يأكل نايك الدمت أبابا أنتم دكي يأكل نايحين زقبا أنتم أحواتي أنتنا حاتي أنتم دكي يأكل بزل كم بأسي أنتم دكي يأكل أبحر حنا تقصي أنتم دكي يأكل أويات زبان نحسي أنتم مرحتي يأكل نحوات كام مكلال أنتم مرحتي يأكل بحميد معلال أنتم مرحتي يأكل حالف كام انسار أنتم مرحتي يأكل محلكا كحدت أنتم مرحتي يأكل لومي ونسدت أنتم مرحتي يأكل أمرحو صبت أنتم حزبي يأكل ناي أملاح مقنحتي أنتم حزبي يأكل داق ماي مسواتي أنتم حزبي يأكل يبرح تسلمات ليتي أنتم حزبي يأكل كنبل تمسكن أنتم حزبي يأكل نرأي حديث زمن أنتم حزبي يأكل فقري وحبل أنتم حزبي يأكل يودع معتنا أنتم حزبي يأكل يوزع إن بقلنا أنتم حزبي يأكل وقع يتفعلنا أنتم حزبي يأكل سلامي بهجنا أنتم حزبي يأكل يحوي تقسلنا أنتم حزبي يأكل سقاي أخلنا بس هاي مبرحته مستيات بيتنا نحكينا مثل إرتران من صغراء استفعل صحفات تنقص مسلتاتن قال محتتاتن حيزا بذكريات كبر أب إن ترى الوقت تقرب مدبيا كفوت لساني من يزعجوني هاي سجدن علي عبطاقوت ملاخي قطاوخي قنا مسلي فتحي